ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም ሻሎም ብሩኻት ህዝቢ ኣምላኽ፣ ከመይ ሓዲርኩም? ኣነ ሓውኹም ሰላሓዲን እየ። ሰላምን ጸጋን ናይ ክርስቶስ ምስ ኩልኹም እዩ። ክብሪ ንእግዚኣብሔር ኣምላኽ ይኹን። ኩሉ ግዜ ሰላምን ጸጋን ናይ ክርስቶስ ምስኹም እዩ፣ ምስ ኩልኹም እዩ ዝብለኩም፣ ምኽንያቱ ናይ ሓቂ ከምኡ ስለ ዝኾነ፣ ሰላሙን ጸግኡን ምሳና ስለ ዝኾነ። ክብሪ ንእግዚኣብሔር ኣምላኽ ይኹን። ስለዚ ሎሚ ድማ ከምቲ ኩሉ ግዜ ንጎ ንጎ እንካፈሎ ናይ ሓይሊ ቃል፣ ናይ ህይወት ቃል፣ ናይ ብርሃን ቃል ነዚ መዓልቲ ዝኸውን ድማ ክንካፈል ኢና ማለት እዩ። ሎሚ እንካፈሎ ቃል ናብ ከተማ ህያው ኣምላኽ በጺሕና ኢና ዝብል እዩ። ሃሌሉያ። ናብ ከተማ ህያው ኣምላኽ በጺሕና ኢና። ፕሬዝ ጋድ። ናብታ ሓዳስ ኢየሩሳሌም፣ ናብ ጽዮን በጺሕና ኢና። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ዕብራውያን ምዕራፍ 12 ጥቕሲ 18፣ ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ሃርሃርን፣ ናብ ቃና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑሉ ድምጺ ቃልን ኣይበጻሕኩምን ኢሉ። ኣይበጻሕኩምን። እዚ ዝብለና ዘሎ ኣብቲ ብሉይ ኪዳን ዝበጽሕዎ ደረጃ፣ ዝበጽሕዎ ክብሪ፣ ዝረኣይዎ ነገር ነይሩ እዩ። ንስኹም ግን ናብቲ እሶም ዝበጽሕዎ ኣይኮንኩምን በጺሕኩም። ናበይ ደኣ በጺሕና? ካብቲ እሶም ዝበጽሕዎ ንላዕሊ ኢና ንሕና በጺሕና። ቀጺሉ ከምዚ ኢሉ፣ ንሳቶም እንስሳ እኳ ነቲ ከረን እንተተንከዮ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ናብቶም ኣእላፋት መላእኽትን ኢኹም ዝበጻሕኩም። ኣሕዋት፣ ናብ ዝበጻሕናዮ ስፍራ ኣስተውዕልዎ። ናብ ከተማ ህያው ኣምላኽ ኢልዋ፣ ናብ ከረን ጽዮን ኢልዎ፣ ናብታ ሓዳሽ ኢየሩሳሌም ኢልዎ። ቀጺሉ ኸ ናብቶም ኣእላፋት መላእኽቲ ኢኹም ዝበጻሕኩም፣ ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት። ሃሌሉያ! ናብቶም በኹራት ኢና በጺሕና፣ ናብቶም በኹሪ ኢና በጺሕና። ኢየሱስ ጎይታ እዩ። ናብቶም በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማት ጻድቃንን። ዋው፣ ርኢኹም? ናብ መናፍስቲ እቶም ፍጹማት ፐርፌክት ዝኾኑ ጻድቃንን ናብኡ ኢኹም ዝበጻሕኩም ኢሉ። ናብ ኢየሱስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም። ዘገርም ነገር እዩ። ኣብዚ ዘይጠቐሶ ነገር የለን። ደም እቲ ገንሸል ተጠቒሱ፣ ከተማ እቲ ህያው ኣምላኽ ተጠቒሱ፣ እታ ሓዳሽ ኢየሩሳሌም ተጠቒሳትልና፣ እቶም ፍጹማት ጻድቃናት ዘለውዎ ስፍራ ተጠቒሱ። ነዚ ስፍራ እዚ በዚ ኩሉ መልክዕ ገይሩ ገሊጽዎ ማለት እዩ። እዚ ስፍራ ናይቶም ፍጹማት ጻድቃናት ስፍራ እዩ። እዚ ስፍራ ናይቲ ልዑል ከተማ እዩ። ቀጺሉ ድማ ሓዳሽ ኢየሩሳሌም ኢሉ፣ ቀጺሉ ድማ ጽዮን፣ ከረን ጽዮን ኢሉ። ኣብ መጨረሻ ግን ናብዚ ክብሪ እዚ በጺሕኩም ኣለኹም። ኣርባዕተ ነጥቢ። ርኢኹም? ክትበጽሑ ኣይኮነን ኢሉ፣ በጺሕኩም ኢኹም። ናብ ከተማ ህያው ኣምላኽ በጺሕና ኢና። ናብታ ናይ ህያውያን ናብራ ዝንበረላ ከተማ በጺሕና ኢና። ናብታ ደጊምካ ሞት ዘይረኣየላ፣ ናብታ ደጊምካ ዘይትሓመላ፣ ናብታ ደጊምካ ዘይትፈርሐላ፣ ናብታ እንደገና ደጊምኪ ኣብ ኣርዑት ባርነት ዘይትኣትወላ፣ ናብታ እንደገና ደጊምኪ ብናይ ጸልማት ዓለም ዘይትግዝእላ፣ ናብታ እንደገና ደጊምኪ ብሓጢኣት ዘይትምለኽላ ከተማ ህያው ኣምላኽ፣ ናይ ፍጹማት ጻድቃናት ስፍራ፣ ሓዳሽ ኢየሩሳሌም፣ ናብዚኣ ብደም እቲ ገንሸል በጺሕኩም ኢኹም ተባሂልና ኢና። ኢየሱስ ንዘለኣለም ጎይታ እዩ። ኣሕዋት፣ ብስጋና እኳ ኣብቲ ሰብ ዝመላለሰሉ ምድሪ እንተሃለና፣ በቲ ሓቀኛ ማንነትና፣ በቲ ውሽጣዊ ሰብና ግን ኣብዛ ከተማ እቲ ህያው ኣምላኽ ኢና ንመላለስ። At the same time ኣብ ከተማ ህያው ኣምላኽን ኣብ ከተማ እቶም ፍጡራት ዝመላለሱላን ኢና ዘለና። እቲ ዝገርመኩም ኣሕዋት፣ እዚ ብስጋ ንነብሮ ናብራ እንተ ደኣ ማንነትና ዘለዎ ከተማ ክንርድአና ጀሚሩ፣ እንተ ደኣ ማንነትና ኣትይዎ ዘሎ ዓለም ክግለጸልና እንተ ደኣ ጀሚሩ፣ ኣብዛ ምድራዊት ጉዕዞና ከይተረፈ ናይ ህያውያን ህይወት ኢና ክንነብር ንጅምር። ዋይ ተተባሃለ፣ ከተማና ከተማ ህያውያን እዩ። ናትና ከተማ ሞት የብሉን። ኣብ ከተማና ኣብኡ ሓዘን የለን። ክትበኪ ደሊኻ ክትበኪ ትኽእልን ኢኻ። ንምንታይ ተተባሃለት፣ እታ ከተማ እቲኣ ብሓጎስ ትገንሸል ዝተመልአት እያ። እታ ከተማ እቲኣ ብኽብሩ ዘዕለቕለቐት እያ። ኣብታ ከተማ እቲኣ ሓዘን የለን፣ ኣይከኣልን እዩ። ሃሌሉያ። ሎሚ ሓደ ሰብ ይብል፣ ኣነ ደጊመ ንኸይሓዝን ኣብ ከተማ ሓጎስ ኣትየ እየ፣ ኣብ ከተማ ህያው ኣምላኽ ኣትየ እየ ይበል። ኢየሱስ ጎይታ እዩ። ናብ ደም ትገንሸል ኢና በጺሕና። እቲ በጺሕናዮ ዘለና ደም ሓያል ደም እዩ። እቲ በጺሕናዮ ዘለና ከተማ ናይቲ ህያው ስፍራ እዩ። ርኢኹም፣ ኣብቲ ብሉይ እቲ ህያው እዩ ዝግለጸሎም ነይሩ፣ ኣብቲ ሓድሽ ግን ናብቲ ህያው ኢና ኣቲና ንሕና ባዕልና። ርኢኹም፣ ናብቲ ዝግለጸሉ ዘይኮነስ ናብቲ ዘለዎ ስፍራ ኢና በጺሕና። ኣብ ከተማ እቲ ህያው ኣምላኽ ምስኡ ኢና ዘለና። ስለዚ እዩ ምስ ክርስቶስ እታ ህይወትና ኣብ ኣምላኽ ተሰዊራ ኢልዋ። ንምንታይ ተተባሃለ፣ ደሙ ኣብ ከተማ ህያው ኣምላኽ ይብጽሕና። ኢየሱስ ጎይታ እዩ። ስለዚ ክርስትያናት ኣእምሮና በዚ ነገር እዚ ኮንሸስ ክኸውን ይግብኦ እዩ። ኣቲናዮ ዘለና፣ በጺሕናዮ ዘለና ግሎሪ ክንፈልጦ ኣለና። ኣብ ቀሊል ስፍራ ኣይኮናን ዘለና። ማንም ክረግጾ ዝኽእል ከተማ ኣይኮናን ዘለና። ፍጹማት ጥራሕ ክረግጽዎ ዝኽእሉ ከተማ፣ ጻድቃናት ጥራሕ ክኣትውዎ ዝኽእሉ ከተማ፣ ናይ ህያውያን ናብራ ዝነብሩ ጥራሕ ዝፍቀዶም ከተማ፣ ኣብኡ ኢና ዘለና። ናትና ከተማ ናይ ህያውያን ከተማ እዩ። ሃሌሉያ። ስለዚ ኣባና ነገር ክቕምስል ኣይክእልን እዩ። ኣባና ጉዳይ ክወድቕ ኣይክእልን እዩ። ኣባና እንደገና ስንፍና ኣይረኣይን እዩ። ንምንታይ ተተባሃለ፣ ኣብ ከተማና ከምኡ የለን። በጺሕናዮ ዘለና ስፍራ ውድቀት የለን፣ ምስናፍ የለን፣ ፍርሒ የለን፣ ጭንቀት የለን። እቲ ከተማቲ ናይቲ ልዑል ናይ ህያውያን ከተማ እዩ። ሃሌሉያ። ስለዚ ሎሚ ደስ ይበልኩም። ኩነታትኩም ኣብ ከመይ ኩነታት ኣሎ፣ ነገራትኪ ኣብ ከመይ ጉዳይ ኣሎ ብዘየገድስ፣ ነገር ግን እቲ ኣቲኽዮ ዘለኺ ከተማ ንምዉት ዘተስእ፣ ንህይወት ዘይብሉ ህይወት ዝህብ፣ ንዝቐምሰለ ዘዕንብብ፣ ኣብ ጭንቀት ድማ ከቢድ ሓጎስ ዝለቅቕ፣ ህይወት ህይወት ዝሽትት ከተማ እዩ ከተማኺ። ስለዚ ሎሚ ሓደ ሰብ ተቢዑ ይበል፣ ኣትየዮ ዘለኹ ከተማ ናይቲ ልዑል ከተማ እዩ። ኣትየዮ ዘለኹ ከተማ እታ ሓዳስ ኢየሩሳሌም፣ እሳ ናተይ ከተማ እያ። እታ ሓዳስ ኢየሩሳሌም እሳ ናተይ ሃገር እያ። እታ ሓዳስ ኢየሩሳሌም ደጊም ሓሚመ ዘይበሃለላ ከተማ፣ ንሳ ከተማ ህያውያን እያ። እሳ ድማ ናተይን ናትኩምን ከተማ እያ። ብደም ትገንሸል ኣብ ከተማ ህያውያን በጺሕና ኢና። ክንበጽሕ ኣይኮነን። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውይ እንተዘየለ፣ ነዚ